المكها زيها لأك للمكها سلام نعم الله እግዚአብሔር ስኩላትና ይሆን ተከታተልቲ عود لسان سبع أبزز اللهم كم يتخونوا نلومي حزز مصاخو أب مكان هيوت باراكليتوس صادقان وسمايت زركب بيت كريستيان كبابي لوم خدا أب بيت كريستيان وش تزركب صلات صحف سبع زحازة إيو المكها زيها لأك للمكها صحف له حدا جزي أو دي دبليو تلفزيون كبابي خافلت بزبل مثلني تصريح نيرو دوكمنتري اتوم أعوذ الله مجلجلتي نايت بيت كريستيان كاب تيغريس زمص ቅዱሳን ሒዞም ዝመጹ ጽሑፍ እዩ ብምባል ክዛረቡ ሰሚዐ ነይረ ኮይኑ ግን ምስ ናይ ጤግርስ ኮነ ኤፍራጢስ ምንም ዓይነት ዘራኽብ ታሪክ የብሉን እዚ ናይ ቀዳሞት ተጋሩ ሰባውያን ዝጸሓፍዎ እቲ ጽሕፈት እውን ካልእ መዓልቲ بتنتانه ወይ بتمهرت بكلاس بزخونه كأورولكمي انتاي كم زبل فزي اتي اوز تواهب شعوه وفت دوكمنتر سرحوه فتصم جيغا اينيرو هذا معلك خيده املاخ فتي قدس سفرة اي قدسان منفس ቅዱስ ጰራቅሊጦስ ወጻድቃን ወሰማዕታት ቤተክርስቲያን ከይደውን ንኽባረኽ እቶም ቦታትውን ንምርዳእ እንታይ ከም ዝብል ሓደ መዓልቲ ክኸይድ እየ ምክንያቱ በፃሒና ቁንቲ ኸይድ ተሎ ዘይኮነ ኢንፎርሜሽን ሂቦም ስለ ዝሰዱ ንምስትኽኻል ዝኣክል ማለት እዩ ስለዚ እዚ ኣብ ናይ ይሓ ሓፈሻዊ ኣብ ትግራይ ቤተ ምኩራብ ኣብ ዝነበረ ጽሑፍ ዝገልጽ ስናይ ብሳባውያን ኣምላኽ ታይለም ፍዑ ጽውዕዎ ዝነበሩ ተተሓሒዙ ዝገልጽ እምበር ካብ ደገ ቅዱሳን ሒዞም መጽኦም ከምዚ ኮይኑ ዝብል ትክክል ኣይኮነን ንምባልዩ ምክንያቱ ታሪኽና ናይ ባዕልና እንድሕሪ ዘየስተኻኺልናዮ ዘየኣሪምናዮ ዝኾነ ሰብ ክእርመልና ከስተኻኽለና ኣይኽእልን ኣብ መላእ ትግራይ ናይ ሳባውያን ጽሑፍ ረክብና ገና ትግራይ ኣጽቢቑ ስነ ኳዕቲ ስለ ዘይተኻየደ እዩ እምበር ብዙሕ ምስጢራት ብዙሕ ብዛዕባ ናይ ተጋሩ መንነቱ ባህሉ ልሳኑ ካልኡ ብዙሕ ሓቂፉ ዝርከብ ኣብ ኣእማን ዓድና እዩ ስለዝኾነ እዚ ናይ ሳባ ጽሑፍ ሒዝዎ ዘሎ ግሩም ዝኾነ መልእኽቲ እዩ ሒዙ ዝርከብ እዚ እውን ኣብ ትግራይ ዝተፈጸመ ክንዋነ ስለዝኾነ ናይ ሳባ ጽሑፍ ኮነ ናይ ግእዝ ጽሑፍ ኣብ ኢትዮጵያ ውሽጢ ኣይርከብን ኣብ ትግራይ ትግርኛ ወይ ድማ ኣብ ምድሪ ኣጋዓዚት ጥራሕ እዩ ዝርከብ እምበር ካብዚ ወፃኢ ናይ ግእዝ ኮነ ሳባ ኣይርከብን ማለት ተጋሩ ናብ ደቡብ ዓረብ ከይዶም እንትገዙ ዝጸሓፍዎ ኣሎ ንሱ ኣይኮንኩን ዝብል ዘለኹ ኣብዚ ኣብ ኢትዮጵያ ካብ ትግራይን ኤርትራን ወይ ትግራይ ትግርኛ ወይ ድማ ኣጋዓዝያን ወፃእ ካልእ ኣይርከብን ኣብዚ ከባቢታት ግን ብዙሕ ኣሎ ዝበለጸ ከዓ እቲ ናይ ትግራይ ይበዝሕ ናይ ትግራይ ዘሎ ውራእ ወይ ጽሑፍ እቲ ኢንስክሪፕሽን እቲ ናይ ትግራይ ኣዝዩ ብዙሕ እዩ
ወይን ግን ኣብ ትግራይ ገና ኳዓቲ ስለ ዘይተገበረ ኳዓቲ ምስ ተገበረ ግን ብዙሓት ቅርስታት ብዙሕ ናይ ትግራዋይ ካብ ጥንቱ ትብወረ ወረድ ስማዕ ሓቃውነት ሒዙ ስለ ዝወፅእ እዩ እና ናለው ሕዚ ዝወፁ ሓቅታት ብዙሓት ኣለዉ ብዛዕባ ናይ ትግራይ ዝዛረቡ ኣብቲ ቅርሲ ዝተፃሕፉ ፅሑፋት ናይ ሳባ ኮነ ናይ ግዕዝ ማለት እዩ ኣብቲ እንዳረኣናዮ ዝመፃና ፅሑፋት ናይ ሳባ ዝሓዙ ብሮንዝ ዝኾኑ ኣእማን ኣብ መላእ ትግራይ ከምኡ ተመሳሳላይ እዩ ዘሎ ተመሳሳላይ ኣብ መላእ ትግራይ ኣሎ ኣብ ትግራይ ኣብቲ ሳይታት ወይ ናይ ጥንታዊ ቅርሲ ኣለዎ ዝተባህለ ብምሉእ ኣለዎ እዩ ዘይብሉ የለን ስለዚ እዚ ብተመሳሳሊ ኣብ ግሎም መኸዳ ዝርከብ እዩ መሰረቱ እቲ ናይ ግሎም መኸዳ ዘሎ ከባቢ ብጣዕሚ ጥንታዊ ዝኾነ ታሪክ ዘለዎ ምስኡ ተተሓሒዙ ብዙሕ ናይ ቅርሲ ቦታታት ከም ዘለዎ እውን ይፍለጥ ስለዚ እዚ ኣብ ግሎም መኸዳ ዝተረኸበ ፅሑፍ ናይ ሳባ ኣብ ቤተ ክርስቲያን ቤተ ጰራቅሊጦስ ወጻድቃን ወሰማዒት እንረኽቦ ፅሑፍ ናይ ሳባ እዩ ስለዚ ቀዳሞት ወለድና ተጋሩ መረዳዲኦም ዝነበረ ቋንቋ ሳባ እዩ ድሓር ካብ ሳባ ናብ ግዕዝ ማዕቢሉ ግዕዝ ከዓ ሕዚ ኣብ ቤተ ክርስቲያን ትግራይ ተወሲኑ ተሪፉ ስለዚ ነቲ መንነትና ዓቂባ ዘፅንሐትልና ቤተ ክርስቲያን ትግራይ ብሓቂ ክብሪ ይግባእ ክብሪ ክወሃባ ይግባእ ኣፍልጦ ክወሃባ ይግባእ ምክንያቱ ቋንቋ መንነት ስለ ዝኾነ እታ ቤተ ክርስቲያንና መንነትና ዓቂባትልና ፀኒሓ እያ ዓቂባቶ እውን ክትከይድ እያ ሓደ ማሕበረሰብ መንነቱ ቋንቋኡ እዩ ብቋንቋ ኣቢሉ ታሪኹ ባህሉ መንነቱ ስልጣንኡ ምዕባልኡ ዲሞክራስያውነቱ ሃይማኖቱ ተዘይገሊፁ ትርጉም የብሉን ስለዝኾነ እቲ ቋንቋ እታ ቤተ ክርስቲያን ዓቂባ ፀኒሓ እያ ቤተ ክርስቲያን ትግራይ ዓቂባ ተፀኒሓ ነቲ ቋንቋ ግዕዝ ናይ ሳባ ግን ናብ ግዕዝ ስለ ዝማዕበለ ኣኻውሕ ዓድና ዓቂቦምና ፀኒሖም እዮም ክሳብ ሕዚ ቀዳሞት ወለድና ተጋሩ ብሳባ ይፅሕፉ ይረዳድኡ የንብቡ ነይሮም ስለዝኾነ እዩ ኣብ ኣኻውሕ ፅሒፎሞ ክንዋነታቶም ኣብ ኣኻውሕ ኣብ ነሓስ ኣብ ብሩር ይፅሕፍዎ ነይሮም ስለዚ እቲ ኩሉ ግዜ እንዳበልክዎ ዝመፃኹ ትግራይ ካብተን 18 ሃገራት ዓለም ናይ ባዕለን ፊደል ዘለወን ሓንቲ እያ ትግራይ ኣክሱም ካብተን 4 ዓበይቲ ሃያላት ሃገራት ዝበሃላ 4 ዓበይቲ ሃያላት ሃገራት ዝበሃላ ሓንቲ እያ ነይራ ብ208 ዓመተ ምህረት ፕሮፌት ወይ ድማ ነብይ የማነ ዝበሃል ወዲ ፐርስያ ኣብ ታሪኹ ከም ዝሰርዐን ፐርስያ ሮማ ቻይና ኣክሱም ኢምፓየርስ እዚአን ሃያላትን ሱሙያትን ውሩያትን ተፈለጥትን ከም ዝነበራ ብታሪክ ተሰኒዱ ዝፀንሐ እዩ ስለዚ እቲ ሕዚ ኣክሱም ንብላ ዘለና ናይ ቀደም መፀውዒ ትግራይ እውን ነይሩ እዩ ሕዚ ኣብቲ ከተማ ጥራሕ ተወሲና ተሪፋ እምበር ናይ ኣክሱም ዝነበሩ ነገስታት ኣነ ንጉስ ኣክሱም ኣነ ንጉስ ሓበሻ ኣነ ንጉስ ዓረብ እንዳበሉ ፅሒፎም ዝገደፍሉና ኣሎ እዩ ስለዚ ኣክሱም እቲ ከተማ ዘይኮነት ነቲ ሕዚ ትግራይ ንብላ ዘለና ከም ሓንቲ ሃገር ኮይና ከም ዝነበረት እዩ እቲ ታሪክ ዝነግረና ስለዚ እቲ ቋንቋና ሳባ ኮነ እቲ ግዕዝ ሓደ መንነትና እዩ ሳባውያን ኢና ንሕና ሳባውያን ዝተባሃልናሉ ምክንያቱ እውን ካብ ነገደ ሳባ
ካብ ነገደ ሳባ ስለ እንውለድ ነገደ ሳባ ድማ ናይ ነገደ ሴም ዘርኢ ስለ ዝኾነ ነገደ ሴም ናይ ነገደ ሴም ዘርኢ ስለ ዝኾነ ካብቲ ናይ ህንፃ ሰናኦር ዝነበሩ ነገዳት ምብትታን ካብኡ ሓደ ግሩፕ ወይ ሓደ ነገድ ተበቲኑ ናብ ቀርኒ ኣፍሪካ እቲ ናይ ነገደ ሳባ ናብ ቀርኒ ኣፍሪካ መፅኡ ንዓና ዝወለደ ናትና ዘርኢ ዘለዎ ወይ ዝነበረ ቋንቋ ሳባ ዝዛረቡ ዝነበሩ ዝፅሕፉ ዘንብቡ ዝነበሩ እሱ እውን ኣብ ትግራይ እቲ ቀዳማዋይ ኣብ ትግራይ እቲ ናይ መጀመርታ ናይ ሳባ ዝፅሓፈሉ ዝነበረ እዩ ዋላ እኳ ንሕና ብዘይ ምንቃሕና ደቡብ ዓረብ ይውሰድዎ እቲ ታሪክ ኮይኑ ግን ነቲ ኣብ ደቡብ ዓረብ ዘሎ ናይ ሳባ ፅሑፍ እቲ ናይ ትግራይ ይቕድሞ ብ400 ብ500 ዓመት ኣቢሉ ይቕድሞ ኣብ ትግራይ ቀዲሙ ይፅሓፍ ይንበብ ይዝረብ ነይሩ ማለት እዩ በዚ መሰረት ኣብቲ ናይ ደቡብ ዓረብ እውን ተጋሩ ክገዝኡ ከመሓድሩ እንትገዝእዎ እንተለዉ ነቲ ዓዲ ኣብኡ ብሳባ ዝፅሓፍዎ ኣሎ ነቲ ዓዲ እውን ሳባ ገዲፎምሉ ቋንቋ ሳባ ገዲፎምሉ እዮም ኮይኑ ግን ንሶም ኣየማዕበልዎን ንሳባ ዝመስል ፊደል ኣይመሃዙን ኣየማዕበልዎን ምክንያቱ ኣብኡ ስለ ዘይተጀመረ ናይ ባዕሎም ዝመሃዝዎ ስለ ዘይኮነ ናይ ትግራይ ስለ ዝኾነ ነገር ግን ኣብ ትግራይ ሳባ ስለ ዝተመሓዘ ቀፂሎም እውን ናብ ግእዝ ኣማዕቢሎሞ ምክንያቱም ግእዝን ሳባን ተመሳሳላይ እዩ ዋላ ኣብ ትርጉም ተመፂና ቃላት እውን ዝራኸብ ብዙሕ ኣለዎ ፊደላት እውን ተመሳሳላይ እዩ ዝበዝሕ ማለት እዩ ልዕሊ 25 24 ፊደላት ምስ ሳባ ተመሳሳላይ እዩ ስለዚ እንታይ ይኸውን ኣሎ ሳባ ናይ ተጋሩ ኮይኑ መረዳድኦም ዝነበረ ቋንቋ እዩ መንነት ኩሉ ባህሊ ሃይማኖት ታሪክ ወሰን ግዝኣት ጀግንነት እዩ ዝገልፅ እቲ ቋንቋ ስለዚ ቋንቋና ክንዕቅብ ይግባእ ሓደ ሰባት ወይ ድማ እቶም ኢትዮጵያውያን ንብሎም ጨካናት ኢትዮጵያውያን ነቲ ናይ ግእዝ ወይ ትግርኛ ቋንቋ ይፅየፍዎ በምሓርኛ ክትዛረብ የግድድኻ ንብሄርካ ይፀርፍዎ እዚ ግን ብሰብኣውነት ኮነ ብእግዚኣብሔር ተቐባልነት የብሉን ምክንያቱ ብሄር እግዚአብሔር ይፈሊ እግዚአብሔር ይፈልጥ እዩ ቅዱሳን ብሄር እንዳበሉ ይፅውዑ ቅዱሳን ብሄር እንዳበሉ ይፅውዑ እዮም ኣቦና ቅዱስ ያሬድ ንብፁዕ ወፃድቅ ኣቡነ ሰላማ ዝገለፀሉ መንገዲ ብዙሕ እዩ ስለዚ ናብ ብሄረ ኣጋዓዚት ተፈንዩ ወይ ድማ ተላኢኹ ንብሄረ ኣጋዓዚት ከምዚ ገይሩላ ንብሄረ ኣጋዓዚት ብርሃን ኣብሪሁላ እንዳበለ ብሄር እንዳበለ ዝገልፅ ቅዱስ ያሬድ ብሄር እንዳበለ እዩ ዝገልፅ ስለ ዝኾነ ቋንቋ ንክንድሕነሉ ሓፈሻዊ መንነትና ባህልና እውን ንክንገልፀሉ ይጠቅም ኣብ በዓለ ጰራቅሊጦስ ሐዋርያት ፋሲጋ እንተኽብሩ ወይ በዓል ኣብ እስራኤል ኣብ ኢየሩሳሌም እንተኽብሩ እንተለዉ እቲ ናይ መወዳእታ በዓል 50 ወይ ጰራቅሊጦስ ሓደ ሐዋርያ 72 ቋንቋ ተዛሪቡ እዩ ሓደ ሐዋርያ ሓደ ሰብ በይኑስ እንዳቀያየረ መንፈስ ቅዱስ ምስ ሓደሮም ሐዋርያት እግዚአብሔር ምስ ገለጸሎም ሓደ ሐዋርያ 72 ቋንቋ ተዛሪቡ እዩ ምክንያቱ በብዓመቱ እስራኤላውያን ካብ መላእ ዓለም በዓል ፋሲጋ ንኸኽብሩ ናብ ኢየሩሳሌም ይተኣኻኸቡ ስለ ዝነበሩ ስለዚ ካብ መላእ ዓለም እንትብል ተለኹ ካብ ጀርመን ይኹን ካብ ኣውስትራልያ ይኹን ካብ ኣፍሪካ ይኹን ካብ ኣሜሪካ ይኹን ካብ ዝተፈላለየ ክፍላት ዓለም ናብ ኢየሩሳሌም እንትእከቡ እዚ ህዝቢ ዝተኣከበ ከካብ ዓዱ ከካብ ዝመጾ ነናይ ባዕሉ ቋንቋ ስለ ዝነበረ እዩ ነናይ ባዕሉ ቋንቋ ሒዙ ኣብ ኢየሩሳሌም እንትእከብ ተሎ እቶም ሐዋርያት ዝነበሩሉን ዝፈልጥዎን ኣውራማይክ ወይ ዕብራይስጥ ቋንቋ እዮም ዝዛረቡ ዝፈልጡ
ኮይኑ ግን መንፈስ ቅዱስ ምስ ገለጸሎም እግዚአብሔር ነቲ ህዝቢ ኣብኡ ዝተኣከበ በብቋንቁኡ በብቲ ዝሰምዖ ቋንቋ ሰሚዑ ንኽድሕን ምእንትን ኣብቶም ሐዋርያት ሓዲሩ በብቋንቋኦም ነቲ ህዝቢ ተነጊርዎም ድሕሪኡ በብቋንቋኦም ስለ ዝተሰበኹ ልዕሊ 3,000 ኣብ ሓንቲ መዓልቲ ተጠሚቖም እዮም ወይ ኣሚኖም እዮም ብናይ ጎይታና ኢየሱስ ክርስቶስ ልደት ጥምቀት ትንሣኤን ኣሚኖም እዮም ስለዚ እቲ ቋንቋ ንክንድሕነሉ በቲ ቋንቋና ሰሚዕና ኣሜን ኢልና ክንኣምነሉ ይጠቅም ብቋንቋኻ እንድሕሪ ሃይማኖትካ እንድሕር ዘይተማሂርካ እውን ተዘይፈሊጥካ እውን ካሊእ መፂኡ ሽሽ እንተበለካ በቃ ድምፂ ዘይብሉ ከምዚ ናይ ንፋስ ነቲ ክልቲኡ ዘንቀሳቐሶ ዝህቦ ድምፂ በቃ ትርጉም ዘይብሉ ዝኸውን ስለዚ እምነትና ሃይማኖትና ንክንፈልጥ ፈሊጥና እውን ንክንድሕን ቋንቋና ወሳናይ እዩ ስለዚ ኣብዚ ሕዚ ዘለናሉ ዘመን እቲ ናይ ባዕልና ሒዝና ክንከይድ በቲ ናይ ባዕልና ኩሉ ክንገልጽ ክንሰምዕ ክነዳምፅ ይግባእ ሓደ እቲ መንነት እዩ ካልኣይ እውን ኣብቲ እምነትና እውን ብናይ ባዕልና ቋንቋ በቲ ንመልኮ በቲ ንሰምዖ ልዕሊ 80% ህዝቢ ትግራይ ካብ ትግርኛ ወፃኢ ካሊእ ዘይሰምዕ እዚ እንትብል ተለኹ ኩናማ ኣለውና ኢሮብ እውን ኣለውና ናይ ኢሮብ ህዝቢ ኣምሓርኛ ዝሰምዕ ኣይኮነን ኣሸንባይ ኣምሓርኛ ትግርኛ እውን ብብዙሕ ዝመልኮ ኣይኮነን ኩናማ እውን ከምኡ ስለዚ እዚ ማሕበረሰብ እዚ በቲ ዝፈልጦ ቋንቋ ክመሃር ተማሂሩ ክድሕን ክፈልጥ ከጽንዕ ናይ ባዕሉ ክሕዝ ወሳና እዩ ስለዚ እቲ ቀዳማዋይ ዝነበረ ዝፅሓፍ ዝንበብ መረዳድእ ዝነበረ ቋንቋና ሳባ ይኸውን ኣሎ ካብ ሳባ ቀፂሉ ድማ ናብ ግዕዝ ከም ዝማዕበልና እዩ እቲ ዘሎ መፅናዕትታት ዝሕብር المقاها زيها لا لي المقاها يبل نلومي أو زي أكل قال لي خالي راخبينا